ቀጢነልካ ከድ ሀብካለይ ከይፈለጥካኒ ለሃየ ገጽ ከይበልካ ከይጠማመትካኒ አይነይ ከይቀጸለ ልበይ ከይርጋጉ ፍትሁ ዋቢለካ ፈቴ ካንታወዲ ሰገን ዓሻኽ መስል ክሳደይ ብነዊሑ ተሓብአ ክብል ነፍሰይ ጸሊአያ ኣይናቱን ኢለያ ኩነታ ጸሊአ ብዒንትኻ ርእየያ ክትኮኖ ዘለዋ ባዕለይ ምዒደያ መሓዙት ከዕልላልካ ሰሪቐ ፊተፊት ከይነግር ጠባየይ በቒቐ ከይሮግደካ ሰጊአ ቃሕተኻ ሃሪረ ሃለብለብ ከይበልኩ መዝገብካ ኣጽሊለ ምሉእ ሰሲዕካ ክደልየ ንደልየ ኣነይ ዝፈት ይብሉኻ ሽምጢ እዩ ዝምትሩ ንብሉኻ መስፈርካ ናብ ቅዋ መዛዝዩ ሕራይ ህዋንካ ኩነተይ ኣሳቕዩ ሃለዋት ቁመናይ ከይስእነካ ስግዩ ዓይንትኻ ክገዝእ ጦም ርበዓ ሰሪዐ ታ ዝበልዓ ብጎረረይ ክትርአ ዒቃ ተቐይረ ስለ ዝፈትኹ ስብሐ ምብሐይ ኣለየ ቀጢነልካ ኣለኹ ዝጉሕ ብርሲ ንወዲ ንስኻ መጋባእያ ንስኻ ፍራድ ኣነ ኸዓ ኸሳሲት በዕለይ ተኸሳሲት ኣኽባር ሕጊ ይብልናን በይ ነይ ሞጊተካ ኣባኻ ትፍርዲ ኣነ ቐጢነልካ ቴንክዩ